أرسنا برو رأيوا جورج درار أرسنا رأيوا جورج درار يا زلات بن بزعبا جورج درار قرب نعلل لنا اوكي شير بالله ها شير بالله هم يهم لا كيف هذا سلام دي مريكه وأرسنا بزعبا جورج دراري اجيب جورج درار منيو سلامنتاي ابز ميديا لو كال زت على نزارب مالت ولاد عجيه كم يعلقن هندن اول خير سعيد يا اخو مرسي اسمراء يا اخو كم اذا هذا وبزعبا جورج دراري نحن نزارب اي ثينك جورج درار قال جبنات غير له مثلا قال جبنات غير له ديكم ابز ميديا قال لهم كم تناخفوا تجمر لهم اي دونت نو واي اسك قال خافت جبنات خو نزاربنا ها مرحبا قال خافت جبناتو ناي جورج درار كنزاربنا تهزبو نقحلو مالس كرت الله ومنيو انت يقبر الله سلام انت يكون مقبر الله قال لك بزح شالكم من سرح دلو سبات سلازي يوردا وردا يا اخبار دحنو اوكي ابا اتينا خنزاربنا سلازي قال خافت جبناتنا جورج درار كنغركم جورج درار ابز ميديا ماتيو اتليست اتفلا ما تجمرو كايدا مسلني بزي ناي ستاك ماركت بحاصيروس انفست دك ايرترا حواتي انفست غبرو لذا حدا خاطع عبي جبناتو مالتي وني حدا خاطع عبي جبناتو نحزبو انفست غبرو ومالسي منጭ አታዊኹም አብዝሑ ተማሃሩ ሞያ ቀሰሙ እንዳለ ኣብዚ ጎስጓስ ትገብር ዝነበረ ሓደ خاطع عبي جبناتو ማለት ሰምዑ እንደሎ ተቀድራዋት ተቀ ወልዳ ያ አخبار وذا حدا خاطع عبي جبناتي وجورج درار تገብሮ ዘሎ ገበን ህዝቡ ንዑ ተማሃሩ ንዑ ኢንቨስት ግበሩ ስራሕ ዓለም ከይድኩም ጥራይ ገንዘብ ኣይኮነን ዝኣቱ ካልእ መገዲ እውን ገንዘብ ክትወለድ ትኽእል ኢኮኖሚ ናካ ከተመሓይሸሉ ትኽእል ብዙሕ መገድታት ስለ ዘሎ ንዑ እንዳለ አይ ቲንክ ዌብሳይት ናቱ ገይሩ ንሰባት ይምህር ብገንዘብ ገንዘብ የብልካን ሕቶቶ ጆርጅ ድራት ፀጊምኑ ሎሞኒ ወፀጊምኑ ስለ ዘሎስ ብናፃ ባምሃረን እውን ክትብሎ ትኽእል ኢኻ ምናልባት ይፈቅደልካ ኾን እንታይ ንፈልጥ በሳይ ማለሲ ሓደ ወዲ ሰብ ንዝተመሃሮ ነገር ብናፃ ክምህረካ ከሎ ከምዚ ናይ ንባዓል ተስፋይ ወላ ሓንቲ ሕሱር እዩ ትርጉም የብሉን ማለት ብኸምኡ እዩ ዝርዳእኩ ጆርጅ ድራር ግን ሓቁ ይነወት ኣነ ፅዕረ ደምፅኦ ዘለኹ ኩሉ ሓበሬታ ኣኪበ ግዜ ያጥፊአሉ ተማሂረሉ ኢሉ ብገንዘብ አቢሉኩም ገሊኹም ብግወት ብገንዘብ ጌርካ ትመሃሮ እሱ ትርጉም ዘሎ ምክንያቱ ትገንዘብካ ተጥፋለ ስለ ዘለካ ግዜካ ይትቆጥብ ኢኻ ትኸይድ ማለት ከምዚ ናይ ንባዓል ተስፋይ ብናፃ እንድሕልካ ኢሎምካ ግን ታተወካ ሓንሳብ ትመፅእ ሓንሳብ ኣይትመፅን ማለት ስለዚ ሓደ ካብቲ ዓበይ ገበናት ናይ ጆርጅ ድራር ዝበሃል ዘሎ ብሓፂሩ ሲ ንህዝቡ ንዓ ተመሃር ክትመሃር ተኾንካ ገንዘብካ ጨርባ ሓቢልካ ኮሪዕካ ተተመሃርካ ይፅቡቅ ኢሎም ሓቁ እዩ እዚ መገድናት እዩ እንታይ ነብሩ ኣለዎ እዚ ሓደ ካብቲ ዓብይ ገበናት ዝቁፀር ዘሎ ማለት ኮሌጅ ከይድኩም ብናፃ ዲኹም ትመሃሩ ወይ ዩኒቨርሲቲ ብናፃ ምህርኩም እምሽ ኮሚኒቲ ደሎ ተርዲ ኮሌጅ ሲ ኮሌጅ ወት انت قلت ناي قلت حتلا ناي حتلا واب كولج كيتاسي وبناص يام زمر خمس حاجه وجورج درار ግን ገንዘብ አክፈለክና አሉ ክትከፍ ኣብ አካውንትኩም አቲኮ በኃይል ገንዘብ አይወሰደ ናካ ምርጫ እዩ ትድምሮ ዘሎ እንድሕርቆም ነገር አልይዎ ገንዘብ ከፊልካ ክትመሃር ቁርዓት ይጽቡቅ እዩ ገንዘብ የብልካን አፍካን ይግርሃን አትክ ብዝሓር ካታ ዓበይቲ ገበናት ትቆጠር ዘሎና ጆርጅ ድራር እዚ ገበኒ ነዘን ዩኒቨርሲቲታት ዳሞ ዴት ሓሚ ወንዴት ይኸስዎ እዘን ኩለን ዩኒቨርሲቲታት ጆርጅ ድራር ምናልባት ክንደይ ክኸውን ይኽእል እዩ አደነ ክንደይ ዘኽፍለኩም ናይ ስታክ ማርኬት ምህረካ አለ ኣብ ስታክ ማርኬት እኮ ገንዘብካ ከይድካ ብዘይ ትምህርቲ ብዘይ ያፍልጦ ገንዘብካ ኣብ ስታክ ማርኬት ክኸይድ ትኽእል ክትከስር ትኽእል ኮይካ እሱ ግን ሕቲ ስልትታት ምህርካ ብዓቕሙ እንታይ ማለት አትሊስት ገንዘብካ ተትሕናለ ስለዚ ኣብ ስታክ ማርኬት ከ10,000 20,000 30,000 ከተፅፈ ዘሕሸካ ወላ $250 ከፊልካ ዲ $250 ክንደይ ደሎ ደቂር ድሕወተይ ክንደይ ደኽፍለኩም و250 ديو $150 $100 አይፈልጠን እየ ክንደይ ከም ዘኽፍል ሰብ ፃንሕ ነግሮ ግን አትሊስት ነቲ ስልቲ ናይቲ ስታክ ማርኬት ሓቢርካ ብኡ መጠን በቲ ዝሃበካ ሓበሬታ ግዳይ ኣይትኸውንን እንተደይኮነ በሽሓት ግዳይ ክትከውን ኢኻ ስለዚ ካብዚ ስለ ዘድሓነካስ እዚ ሓደ ካብቲ ገበናት ናይ ጆርጅ ድራር ቁፅር ኣሎ ማለት ናይ ግለት ናይ ሓተላ ወናይ ግለት ናይ ሓተላ ሰባት ስትራቴጂኹም ቀይሩ ኦኬ ሪኹም ሚት እንዴት ነው እዚ ፍጹም አስገዶም እንታይ ብለና ኣሎ ኢትስ 190 ኦኬ ሕጂ ጆርጅ ድራር ኣብ አካውንትኩም ኣብቲ ናይ ባንክኩም አካውንት ኸይዱ $190 በፍንጭ ሓፂም ባዕሉ ዲወሲድዋ ብናኩም ምረቓ እስከረዱኒ እዚ ሓደ ካብቲ ንጥፈታት ዝገብሮ እዩ ሓደ ካብቲ ንጥፈታት ዝገብሮ ኣብ ስታክ ማርኬት ሰብ ገንዘቡ ክስታይ ደቂር ተሓዋ ኣነ እውን ብዝተፈላለየ ጋጠመ ነግረኩም እየ ብናፃ ግና ነድምህረኩም ወብናፃ መምሃር ግን እንታይ ትርጉም የብሉን ብናፃ ንሕትመሃር ኮንካ ትርጉም የብሉ ነቲ ሰብ ማለት ነቲ ገንዘቡ ክኸፍል ከሎ ግን ትሕሶ ገብረሉ ወይ ቁም ነገር ኣሎ ወይ ተባሂሉ የብል ማለት ታ ትምህርቲ ግን ኩሉ ሓንቲ ዓይነት ዝኾነ ኮይኑ ግን ፀገም የለን ፅቡቅ ሓሳብ እዩ ኣነ ከም ተስፋይ ኩሉ ሰብ ብናፃ ይምሃር ኣይብልኒ ምክንያቱ
يونيفرسيتي نستمهاركو بناص مهارتن ومعاتها شحال دولارات ገንዘብ ከፊለ ተማሂረ ሰምሎ ስለዚህ ሓደ ካብቲ ገበናት ናይ ጆርጅ ድራር ዝቁፀር ዘሎ አይ ገስ ንህዝቡ ምህር ስለ ዘሎ አትሊስት ኣብቲ ኢንቨስትመንት ሓደ ካብቲ ዝሰርሖ ነገር ዝተውዓልኩሉ ኣብ ስታክ ማርኬት ኢንቨስትመንት እንድሕር ዘይትጥቀሙሉ ኢኹም تا 190 دولار ኣይትሃብዎ ሓደ እሱ ገዲድ ክሳትኩም ረጊፁ ወበቃ ተማሃሩ ዝበለኩም ሰብ የለን ተድሪካ ተማሃር እተን 190 ትብልዎን ዘለኹም ብናትካ ምረቃ ብናትካ ምርጫ ብናትካ ድሌት ብናትካ ድሌት ከፊልካ ክትመሃር ትፍትን ገሊኹም ክንዲ ጉቡ ትከታተልዎ ዋላ ነቲ ዝምህረኩም ዘለኹም ከምቲ ናይ ንባዓል ተስፋይ ብናፃ ዝምህረኩም ሸለል ትብልዎ ማለት ሽዑይ ተን 190 دولار ዘጥፋእካየን ናትካ ጥፋት እዩ ማለት እንድሕር ብጉቡ ዘይተኸታተልካ ትምህርቲ እንድሕር ደይ ዓጋቢ ውፅኢት ክትረኽበሉ ዘይከኣልካ ናትካ ጥፋት እዩ ወዲ ሰብ ኣንፈት መገዲ ጥራይ ዝሕብረካ ንኣብነት በታ 190 دولار ክምህረካ ከሎ ትምህርቲ ኣንፈት ይድህበካ ዘሎ ካብኡ ግን ኣብ ንባዓል ዩቱብ ኬትካ ክትተዓፃፀፍ ዝተፈላለየ ኣብ ስታክ ማርኬት ዘሎ ብሓፂር ፔፐር ትሬዲንግ ቡክ ክትላማመድ ብሓፂር ስትራቴጂ ክትውፅእ ስትራቴጂ ውፅኢካ ክስርሓሉ ይግባእ ስለዚ ወዲ ሰብ ኣብ ኮሌጅ ምህሩና ከለው ኮሌጅ ኣብ ዩኒቨርሲቲ ክመሃር ከሎ ኾነሲ ፍልጠት ጽዒኖም ኣይኮኑና ከውፅኦም ኒ ወካብቲ ኮሌጅ ወይ ካብቲ ዩኒቨርሲቲ ሓንቲ ሰርቲፊኬት ምስክር ከም ዝተማሃርኩ ሂቦምኒ ካልእ ከዓኒ ዋላ ሓንቲ ንነብሰይ ከመይ ገይረ ከም ዝምህራ እያ ተማሂረ ወፅኦም በሪ ፍልጠት ወይ ሞያ ወይ ክእለት ኣስኒቆምንን ወይ ጽዒኖምንን ካብቲ ዩኒቨርሲቲ ወፃኩም ሰምዕለኹም መጠን ናይ ግለት ናይ ሓተላ እዞም ወን ድራር ክትሓሚም ክትብሉን ትውዕሉ ዘለኹም ንዓኹም ስለዚ ሓንቲ ኣብዚኣ ማለት እታ ካልኣይቲ ናይ ብሓቂ ብልፅትን ኣሰራርሓ ንህዝቡ ኣብ ምንቕቃሕ ንህዝቡ ኣብ ምንቕቃሕ ይሰርሕ ኣሎ ኦኬ ገለገለ ካብቶም ኣብዚ ሚድያ ንህዝቦም ዘናቃቅሑ ዘለው ሓደ መን እዩ ኣለና ዋልታ ሃገር ማዕበል ማለት ኣለና ዋልታ ሃገር ማዕበል ናይ ብሓቂ ሃገር ኤርትራ ኣትዩ ዘሎ ኩሉ ኩነታት ኣብ ባይታ ዘሎ ኩነታት ሃገር ኤርትራ ብዝተፈላለየ ቪድዮታት ቀዲሑ ኣምፅኡ ንህዝቡ ኣብ ሙሉእ ዓለም ዘሎ ኣብ ምስናቅ ተሩ ይፃወት ኣሎ እዚ መን እዩ ኣለና ዋልታ ሃገር ማዕበል ክፍላይ ማለት ሕራይ ፅቡቅ ነገር እዚ ሕጂ ዩቱብ 10 ቢልዮን ዲያክትቦ 1 ቢልዮን ዲያክትቦ 5 ቅርሺ ዲያክትቦ ኣቶም ሓተላ ግለት ናይ ግለት ካብ ጅባኹም ዲወፂ ዝገንዘብ ዚ ዋላ ካብ ዩቱብ እዚ ሕስድና ዘይንገድፎ እዚ ሕማም እዚ ዘይገድፈና እንታይ ኮይንና ኢና ዝሓረይ ንስኹም ክንበዓልኩም እቶም ተሓሚም እቶም ጆርጅ ድራር ከተቋናፅቡ ትውዕሉ ዘለኹም ሲ ኣብ ዩቱብ ፈቲንኩም ምቕናዕ ዓብይኩም ስለይኮነ እንትንሪኦ ንከታተል ኮይና ኣብ ዩቱብ ኬትክንሲ ትሕሶ መደብኩም ትርጉም ስለዘይብሉ ትሕሶ መደብኩም ስለዘይምህር ስለዘይንቅሕ ኣብ ፀርፍን ኣብ ደድሊ ህውተታ ንህዝቢ ቁም ነገር ዘይብሉ ስለትዛረቡ ትውዕሉ ሰብ ኣይስዕበካን ሰብ እንተዘይሰዓበኪ ሰብ እንተዘይሰዓበኩም ንሓደ ፅቡቅ ዝኸይድ ዘሎ ሰብ እንታይ ድብላ ሰያስ እንድሕር ሓደ ሰብ ክትቅድሞ ደሊኻ እንታይ ትገብሮ ትሕንኩሎ በቃ እውን እግሩ ትሰብሮ እውን ልክዕ ከምዚኣ ከም ትገብሩ ዘለኹም ካብዞም ኣብ ምዕራባውያን መፂኩም ናይ ምዕራባውያን ጠባይ ሒዝኩም በቃ ናይ ምዕራባውያን ጠባይ ሒዝኩም ሓደ ሰብ ክትቅድሞ ዘይትኽእል እንድሕር ኮንካ እንታይ ትገብሮ እጋሩ ትሰብሮ ማለት ባኣኹም ዝስበር እግሩ ሰብ የለን ኣብዚ ሚድያ ወይ ክትገብሮ ዝግባእ እንታይ እዩ ጆርጅ ድራር እንታይ እዩ ዝገብር ዘሎ ፍልይ ዝበለ ኣሰራርሓ ዘሎስ እንታይ ቅድሕዎ ነቲ ናቱ ከምቲ ናቱ ስታይል ወይ ታክቲክ ቅድሑ ናብ ሰብ ምምንጃር ናብ ሰብ ምቁንፃብ ናብ ሰብ ኣብ ውልቃዊ ህይወት ኣቲኻ እንቺ ምንቺ ምባል ግን ዘይትገድፍዎ ዝባህር እዚ ጆርጅ ድራር ሕጂ ሓደ ካብቲ ካልኣይ ገበኑ እንታይ እዩ ኣይገስ ኣብዚ ሚድያ መፅኡ ፍልይ ዝበለ ስታይል ገይሩ ነቲ ዝተፈላለየ ቪድዮታት ሕሰቦ ነዚ ኩሉ ሓበሬታታት ክእክብ ደቂሱ ኮይኑ እዩ ዝእክቦም ሽሓቀይ ኮሚዲቲ ሓሳብ ወይ አርቲፊሻል ኢንተሊጀንስ ድልዎ በቃ ደቂሱ ከሎ በጢሉ ደቂሱ ከሎ እዚ ኩሉ ሓበሬታት እታ ኮምፒውተሩ ኣቃናቢራ ዘረባ ናይ ጆርጅ ድራር ተጠቂማ በቃ ከም ገይሩ ዘቕርቦ ዘሎ ግዜኡ የጥፋሉ ኣሎ ወላድ መክረት ግዜኡ የጥፋሉ ኣሎ ግዜኡ የጥፋሉ ኣሎ ኣድማዕ ስራሕ ነዚ ህዝቢ ዝጠቅም ስራሕ ከዳሉ ለኒሉ 3 ሰዓት 4 ሰዓት 10 ሰዓት የጥፋሉ እስኹም ከዓኒ እታ ግዜ ምጥፋእ ደልያ ገለ ደልያ ኣብ ሚድያ መፂካ ጆርጅ ድራር ከም ዝገብር ኣሎ ነጋዳ እዩ ዶ እንታይ ዶ እስኹም ከንታኹም ኣቶ መዝቢ ኣረዱን እስኪ እስኹም ከንታኹም ወረ ድሓር ጆርጅ ድራር ሲበል ሕራይ እታ ዝገብራ ዘለኹም ዛደልኩም ስታክ ማርኬት ይምህር ንሰባት ማለት ብምርጫ ናቶም ብግዴታ ኣይኮነ ዝምህሮነ ብናፃ ይምህረኩም ኢልኩም መሰሉ እዩ ከምቲ ናቱ ክእለተ ተጥሪ ምሂርኩም ትኽእሉ ተትኩም ብናፃ መምሃርኩም ሶም ብናፃ መምሃርኩም ዶዞም ገበን ትቆጥርዎ ዘለኹም ኣሰራርሓ ናይ ጆርጅ ድራር ሲ ገበን ትቆጥርዎ ዘለኹም ሲ እስኹም እዚ ናቱ ክእለተ ዝህልወኩም ሲ ብናፃ መምሃርኩም ዶ ጆርጅ ድራር ነዊሕ ዓመታት ማለት ኣብዚ ሚድያ ሲ ኣተኩሩ ናብ ናይ ሃገራዊ ኮነ ነይሩ ፈለማ ከም ዝብለልኩም ቢዝነስ እዩ ሂነቨር ሴድ ኣነ ፃጥቃነ ወይ ብናፃ ንህዝበይ ክምህር ኣይበለን በቱ ዝመስሎ መገዲ ንዑ ኦፍኮርስ ግዜኻ ተጥፋሉ እስኹም ስምዑ ዶ ግዜኹም ዘይኮንኩን ኣብ ዝተፈላለየ ትካላት ፔር ኣወር ሸጥኩም ትውዕሉ ዘለኹም 8 ሰዓት ክሰርሕ ከለካ ማለት ኮ እተን 8 ሰዓት ነቲ ትካል ሸጥካለን ማለት ኮይ እሱ ግን ኣብዚ ጆርጅ ድራር ግን ንዓኹም እውን ካልኣይ ካቲ ገንዘብ
ካብ ጅባኹም ተድወፅእ ነይሩ እዚ ግን ዩቱብ እያ ትኸፍሎ ወዩቱብ እያ ትኸፍሎ እንዳመን ሓተላ ኢኹም ንስኹም ናይ እንዳመን ግለት ናይ ግለት ሓተላ ናይ ሓተላ ናይ መን ኢኹም ኣበይ ትርከቡ ህዝቢ ኤርትራ ክነቕሓሉ እዚ ጉዳይ እዚ ወጀለሲ በቃ ቅኒ ማለት ቅኒ ጥውዕታ ኣብለኩም ማለት ጥውዕታ ኢልኩም ደይኩም ተጠዊኹም ተጠዋወዩ ተፀመቑ እየ ዝብለኩም ኣነ ክነግረኩም ኣቶም ህዝቢ እንድሕሪ ኣብ ዩቱብ ዘይቀንዓካ ኮይኑ ካልእ ሽጣራት ፍጠር ጆርጅ ድራር እንታይ ዝጥቀም ዘሎ ነቲ ናይ ጆርጅ ድራር ቅድሑ ተምሃሩ ወል ሓንቲ ነውሪ ይብሉ ጆርጅ ድራር ንባዕሉ ትጥቀመሉ ዘሎ ስልቲ ካብ ካልእ ተዓዚቡ እዩ ኣዋህሊሉ ርእይዎ ዝጠቅም ኢሉ ሰርሓሉ ኣሎ ሓላል ይግበረሉ ኣነ ከም ተስፋይ ዩቱብ ካብ ዩቱብ ቢልዮናት ዩቱብ ይሕጎስ ካብ ዩቱብ እየ ዝብለኩም ዘሎ ሓንቲ ላነ ድቃማ ሳኸረ ዳእኩም የፀኒሕ ኢለ ዝኾነ ኮይኑ ግን ስለዚ ማዕበል ከምዛ ንበልናኩም ኣሎ መን እዚ ሶሎ ሚድያ ናይ ብሓቂ ኣብዚ ሚድያ ይሰርሑ ህዝቦም የናቃቅሑ ሰምዑ ኣለኹም ካልእ ኣይ ቲንክ መን ዝበሃል ሚኪ ዝበሃል እውን በዝን በዓል እስራኤል ኣሎ መስለኒ ማለት ይሰርሑ ኣለዎም ሚድያ ካልእ እውን ዝተፈላለዩ ሓንጨ መንጭም ኣለው እዞም ሓንጨ መንጭም ሕጂ ወናብቲ ላዕሊ ጥርዚ ምስ በዓል ጆርጅ ድራር ኣይነምፅኦም ጆርጅ ድራር ኦልሞስት 4 ሚልዮን ዳርጋ ቀሪቡ ዘሎ እዚ ሳብስክራይበርስ ማለት ሼር ሳብስክራይብ ክትልምኑ ክትውዕሉ ከለኹም እሱ ግን ኣይልምን ኣየብል ብዝተኻእሎ መጠን ሼር ግበርዎ ተማሃሩሉ የብልዎ ገለ እዩ ዝብለካ ወይ ተኸታተልዎ ክሳብ መወዳእታ ሼር ግበርዎ ሳብስክራይብ ተገይርኩም ፅቡቕ ንዓኹም ምክንያቱ ደድልየኩም ሓበሬታ ዝድምህረኩም ዘለኹም ድሕር ሎም መዓልቲ ተጠቂምኩም ፅባሕካ ካብ ላዕሊ ዝጠቅም ከም ፃልኩም ተኽእሎታት ኣሎ ኢሉ ኣገስ የብል ሕጂ እንታይ ክብል ደልየ እቲ ባይታ ንሪኦ ዘለና ናይ ጆርጅ ድራር ኣሰራርሓ ክልተ ገበናት ረኺብና ሓንቲ ገበን ስታክ ማርኬት ስለ ዝምህር ዘሎ እዚ ጂ ሓደ ገበን ቆፂሮሞ ማለት እዞም ናይ ግለት ናይ ሓተላ ማለት እቶም ብዛዕባ ጆርጅ ድራር ሕማቅ ክዛረቡ ዝውዕሉ ዘሎ እታ ካልኣይቲ ከዓ ከምዛ ዝብለኩም ፀናሕኩ ዝተፈላለዩ ቪድዮታት ግዝዩ ሰውዩ ኣቃናቢሩ ትንታነ እንዳሃበ ወትንታነ ነቲ ዝረብ ዘሎ በቶም ንኤርትራ ዝፃብኡ ፍጥረት ነቲ ዝዛረብዎ ዘሎ እንታይ ማለቶም እዮም ወይ ዝሓለፎ ዝተዛረብዎ ዘረባ ናይ ሕጂ ዝዛረብዎ ዘሎ ከመይ ይቀያየር ኣሎ ብቪድዮታትን ብጭብጢ ብናቱ ይኮነስ ብጭብጢ እንዳምፅአ ንህዝቢ ዘንቅሕ ዘሎ ዜጋ እዩ ኣብዚ ሕጂ ዝትኻል ኣይገበን ዝቁፀር ዘሎ ማለት እዚ ትኻል ኣይገበን ዝቁፀር ዘሎ መርሓባ ተመስገን ፈጣሪ በቃ ዝገበን እዩ ኮሚቴ ድርዳእና ዘሎ ሕጂ እንታይ ክብል ደልየ ደቂ ኤርትራ ኣሕዋተይ እቲ ህዝቢ ነዚ ይንቀሓሉ ጆርጅ ድራር ንዓይ ንተስፋይ ኣብዛ ግዜ እዚኣ ማለት ብሕጂ ዝመፅእ እዝጌር ዋኑ ክሳብ ዛ ደቂቕ እዚኣ ግን ኣነ ከም ተስፋይ ጆርጅ ድራር ሓንቲ በደል ኣይበደለን ሓንቲ ብጀካ ንህዝቡ ሰርሓሎ ማለት ንበዓል ስኽን ከንበዓል ዕተም እንታይ ናይ ሓተላ ናይ ግለት ከእንታይ ጌርኩም ሰብ ህዝቢ ክፀርፉ ትውዕሉ ህዝቢ ክትፀርፉ ኣብ ውልቀ ሰባት ወሪድኩም ናይ ውልቀ ሰባት ዘሎን ዘሎን ታሪክ ክትፅሕፉ ትውዕሉ እዚ ዘይኮነን እዚ ዘይኮነን እንትን ንሪኦ ዘለና ስለዚ እንታይ ክብል ደልየ ካብዚ ዝዛረበ ዘለኹ ጆርጅ ድራር ክልተ ገበን ረኺብና ኣሎ በዘን ገበን እዚአን ህዝቢ ኤርትራ ንጆርጅ ድራር ክፀልኦ ዝግበካ ሕማቅ ገበን ገብር ነርተ ትኾኑ ሰብዚ ኦልሞስት 240,000 ሳብስክራይበርስ ኣለዉ ኣይገስ ካብቶም ኣብ ናይ ኤርትራስ ካብቶም ዝለዓሉ ዘሎ ማለት እዩ ከመይ ዝብሎኒ ወሕጂ ሰብ ህዝቢ እዚ ዓሻ ኣይኮነን ነዚ ሰብ ዝስዕቦ ዘሎ ፅቡቕ ገብር ስለ ዘሎ ኣነ ከም ተስፋይ ንጆርጅ ድራር ሰዓብዎ ንጆርጅ ድራር ሳብስክራይብ ግበሩ ኣነ ከምእየ ዝብለኩም ምክንያቱ ክሳብ ሕጂ ሕማቅ ኣይረኹን ሕማቅ ምስ ረአየና ኣለኹ ኣነ ኣን ሳብስክራይብ ግበሩ ክንብለኩም ኢና ፀገም ኣይኮነን ኢልናኩም ተሰማዕኩም ፅቡቕ ተደሰማዕኩም ናትኩም ውሳነ እዩ እዚ ውልቃዊ ሕርያ እዩ ነቲ ውልቀ ሰብ ዝምልከት እዩ ግን ጆርጅ ድራር ኣብ ዝኾነ ሕማቅ ነገር ንሃገር ዝሃሲ ነገር እንድሕር ተዋፊሩ ንሰባት ክምዝምዝ እንድሕር ጀሚሩ ኣይመዝመዘኩምኒ ብምርጫኹም ኢኹም ትምህርቲ ሲ ብምርጫኹም ኢኹም ትኸድዎ ኣይደለኹም ኣብ ስታክ ማርኬትኩም ከይድኩም ተዋፈሩ ሳና ፍልጦ ገንዘብኩም ኣእኸሉ ይሕሸሽ ማለት ስለዚ ንጆርጅ ድራር $190 ሂብካ ኣትሊስት ስልቲ ናይቲ ዕዳጋ ክትፈልጥ ዘይሓይሽ ዋላ ዓይንኻ ተዓሚትካ ኣቲኻ ከዓኒ 5,000 10,000 30,000 ዶላር ልቕመፅ ክትብል ኣነ ኣይቀለካ እዚ ኣይ ቲንክ ትፈርዱ ቀሊል እዩ ንዓኹም ክገድፈ ስለዚ ሓንቲ እዚኣ ኣይ ቲንክ ከም ሓደ ነጋዳ ይብልዎ ኣለዉ ወል እስኹም ከንታይ ንግዲ ኣብይኩም ተፍርይዎ ነገር ጥዑይ ስለዘየለ ንግዲ ኣብይኩም ውላድ መክርህት ንግዲ ኣብይኩም በቃ ዕጭ ዘቢጡ ንኣብነት ሓደ ሰብ እንታይ ይገብር መሽልኩም ገለ ቢዝነስ ክፍት ዓማዊል እንድሕር ሲኢኑ እንታይ ይገብር ነቶም ዓማዊል ፃረፎም ጅምር ማለት ኮሜዲ ወይ ንመዋዳድርቲ ከይዱ ሽጉጥ ገይሩ ይቀትሎም ኮሜዲ ወከምኦም ትገብሩ ዘለኹም ንጆርጅ ድራር ሲ እንታይ እድብል ደልየ ፕሊዝ እቲ ህዝቢ ዳርጋ ኣነ ከም ተስፋይ ናተይ ርእቶ እየ ዝህብ ዘለኹ እዚ ርእቶ እዚ ንዓይ ጥራይ ዝምልከት ናተይ ትዕዝብቲ እዩ እዞም ኣብ ከምዚ ተዋፊሮም ዘለዉ ኣንሳብስክራይብ ግበሩ ካብኦም ርሓቑ ካብኦም ወኒ ኣነ ከም ተስፋይ ከምኡ እያ ዝብለኩም እዞም ሰባት እዚኦም ዕዳጋ ኣብይዎም ዘሎ ጠፊሾም ዘለው ኣብ መለሽኩም ኣጠፊሽዎም ምክንያቱ ጆርጅ ድራር ብፍላይ ኣብዛ ቀረባ ግዜ ዶክተር ኣብይ ዝገበራ ጥልመት
ናይ بحقي ኣብ ምቅላዕ ዶክተር ኣብይ ዓብ ተራ ዝፃወት ዘሎ ይቀፃለ ዝሰርሕ ዘሎ ዜጋ እዩ ሕጂ እዚ ከመይ ገይሩ ንኤርትራ ዝሃሲ ንህዝቢ ስለ ዘነቃቅሐ ምኽምናቱም ከዓ ኣብ ውልቀ ሰባት ኣትዩ ጆርጅ ድራር እዝን እንትን ክፀርፍ ኣነ ርኢየ ይፈልኒ ግን ክስታይ እንታይ ባህል መስልኩም ቅን ይባሃል ጡይጣ ዕበሉ ውላድ መክረድ ወይ ጡይጣ ዕበሉ ከም ክዳን ተጠወዩ we don't give a rip ህዝቢ the people have spoken ህዝቢ ተዛሪብ እዩ ህዝቢ ከዓ ምርጭው ጆርጅ ድራር ብራሉ 236,000 ሳብስክራይበርስ ኣለዎ ማዕበል I think 150 እንዲ ዘሎ ሶሎ ሚድያ I think እንዲ ያለው አይፈልጥኒ ስለዚ ንሶሎ ሚድያ ንማዕበልና ብሓደ ጠርነፍ ኣቢልካ ከምቲ ጆርጅ ድራር ማለት እዚኣ ዘላ ተሓቂ እዚኣ ደይኮነ እንደቂ ይራዋት ሕጂ እንታይ ክብል ደልየ ኣነ ሓንቲ ግዜ ዝተቃወምኩዋ ነይራ ክነግረኩም እስፊን ጊሂን ግብለና እንታይ ኣይታ ርእሲ ኣያ ተስፋ ይብለና ኣሎ ጆርጅ ድራር ይደሎ ጆርጅ ድራር ሲ ገበን ገይሮም ኢሎም ይዛረብሉ እዞም ናይ ግለት ናይ ሓተላ ዝነቐፀ ሸሕኒ ናይ ወያነ ከልመፁ ስምዑኒ ደቂ ኤርትራ ኣሕዋተይ ኣነ ሓንቲ ነገር ኣላ ዝቃወማ እሳኻ እንታይ እያ ሓንቲ ነገር ኣላ ዝቃወማ ኣብዚ ሚድያ ኮይኖም ካብ ዩቱብ ምሽ ገንዘብ ይኣትውሎ ሓላል ግበረሎም እሱ ናይ ዩቱብ ኮርፖሬሽን ዩቱብ ትቦም ዘላ እሱ ከዓ ወዲቆ ይፀንሖምልን ነቲ መደባቶም ግዜኦም ሰዊኦም እዮም ዝዳልዎ እዚ ወላ ሓንቲ ነው ይብሉ ኣነ ዝፀለይ ኣና ይመስልኩም ካብቲ ህዝቢ ካብቲ ድሩት ፀጋ ዘለዎ ህዝብና ካብኡ ከቀፃሊ ክትምልጥጥ ወይ ክትምዝሕቕ ምፍታን ነዚያ ከዓ ብምንታይ ዝቃወማነ ህዝብና ኣብዚ ሚድያ ወፂኡ ካንሰር ሓሚመ ከምዚ ተሸጊረ ኢሉ ንህዝቢ ገለገለ ዜጋታትና ንህዝቢ በቃ ሓገዝ ዝሓቱ ነዞም ሓገዝ ዝሓቱ ዘለዉ ክንድንህብ ነዞም ናይ ዩቱብ ካብ ዩቱብ ኣታው ከሎም ኣብቲ ርእሲ ናይ ዩቱብ ተወሳኺ መሊሽና ክርቦም እዚ ፍትሓዊ ይኮነን ሕጂ ተማኮሙ ተፀሚድኩም ዘለኹም ኖ ዓገብ የለን እዚኣ ነብሩ ኣለዋ ናይ ህዝብና ፀጋሲ ድሩት እዩ ድሩት ትፈልጡ ዲኹም ቢልዮናት የብልክን እንደቂ ኤርትራ ኣሕዋተይ ኣብታ ኣካውንት ካስ ገሊኣ ካብ ፔይቼክ ናብ ፔይቼክ ትነብር ገሊኣ ኔጋቲቭ ፔይቼክ ኣለዋ ገሊኣ ከዓ ምናልባት ቁል ኩልዋ ክእል ሕጂ ንከምዚ ዓይነት ዘሎ ሕብረተሰብ ሓደ ሰብ መፅኡ ካንሰር ሓሚሙ ሓደ ሰብ መፅኡ ከምዚ ሽግር ኣለኒ ከምዚ ኮይኑ እንዳሉ እሞ ከዓኒ ንሃገር ናይ ብሓቂ ዘገልግሉ ኣብዚ ሚድያ ወፂኦም ገፆም ጠሊዖም ሓገዝ እንዳሓተቱ ከለዉ እሶም ከዓኒ ነገለገለ ነዞም ኣብ ዩቱብ ዝነጥፉ ዘለዉ ንዕኦም ክትህብዎም ክትውዕሉት ገንዘብ ሲ ኣብ ቁም ነገር ይውዕል ኣለን ገንዘብኩም ድዮም መወዳእታ ገንዘብ ኣይኮነን ኣነ ከም ሓበሬታ ምንቕቃሕ ዝዛረብ እምበሪ ካባኹም ካብ ህዝቢ ቢልዮናት ክወስዱ ደሊ ፍቃድኩም እንድሕር ኮይኑ ቀፅልዎ ግን ካልእ ዝሕገዙ ናይ ብሓቂ ዝተሸገሩ ኣለውና እሞኒ ንዕኦም ረኣዩ $10 ድያ $5 ድያ ትህብዋ ዘለኹም ምክንያቱ እንድሕር ድሩት ፀጋ ኣሊካ ንሰለስተ ሰባት እንድሕርካ 4 ሰብ ክትብል ከለካ ክትሓስብ ክጅምር ኢኻ ምክንያቱ እታ ኣካውንትካ ተንቆልቁል ኣላ እታ ኣካውንትካ ቁሪ ይኣትዉ ኣለዉ ከምኡ ዘለዎ ሕብረተሰብ ኢና ዘለና ሕጂ ንከምዚ እየን ንገለገለ ሰባት ካብ ዩቱብ ተሪኦ ዘለኽን ይኣኽልክን ኣብዚ መፂኩም ነዚ ህዝቢ እዚ ሕማም ኣይትኾንዎ ኣይትሰስዑ እዚ ነይሩ ሓደ ግዜ ነቒፈዮም ነይረ ሰምዕሎም ሓደ ሰብ ግን ከም በዓል ጆርጅ ግን ጆርጅ ካብ ሰብ ዝረኸብኒ ይብል ማለት ነቲ ዝህቦ ዘለኹ ኣገልግሎት ክፈሉኒ እዚ ስታክ ማርኬት ክመረካ ኢልካ ትምህርቲ እዚ ዜና ኣይኮነን ዝበካ ዘሎ ንዜና ኣኽፊልኩም ፈልጥ ንዜና ንትንታነ ንዜና ኣኽፊልኩም ፈልጥ ያ ሰያ شعبيه ጽባላ ኣነ ከም ድሪኦ ዘለኹ ኣብዛ ደቂቕ እዚኣ ከመዝኖ እንተኮይነ ጆርጅ ድራ ናይዛ ደቂቕ እዚኣ ዝዛርብ ብሕጂ ዝመፅእ ኣብ ቅድሚ ሕጂ እንታይ ነይሩ ኣነ ከም ተስፋ ኣይምልከተንኒ እሱ ምስ መፀ ብፍላይ ብሕጂ ዝመፅእ ሕማቕ ነገር እንታይ ገይሩ ኣነ ከም ተስፋ ኣብ ዝወፅኻ ክዛረብ ሓደ ሰብ ግን ዋል ሓንቲ ብጀካ ትሰርሖ ዘሎ ስራሕ ንህዝቡ የንቃሕ ኣሎ ንሃገሩ ይከላኸል ኣሎ ንሃገሩ ይከላኸል ኣሎ ንህዝቡ የንቃሕ ኣሎ ንህዝቡ ከዓኒ ናይ ኢንቨስትመንት ስትራቴጂ እንዳምሃረ ከዓኒ ገንዘብኩም ብጉልበት ጥራይ ኣይኮነን ገንዘብ ዝመፅእ ጉልበትካ ቀፅሎ ምስ ጉልበትካ ንደሞዝካ ዝተሓጋገዝካ ኢንቨስት ግበሩ ኢልኩም ነዚ ክምህረኩም ትስልቲ ከዓኒ ገንዘብ እንድሕር ኣኽፊልኩም ብምርጫኹም ኢኹም ከፊልኩም እምበር ጆርጅ ድራር ክሳትኩም ረጊፁ ወኒ ክሳትኩም ረጊፁ ተምሃሩ ኣይበለኩምኒ ወይ ኣብ ኣካውንትኩም ኣትዩ ገንዘብ ኣይወሰደን ሰምዕሎም ስለዚ እንታይ ክብል ደልየ ካብዛ ድብላ ዘለኹ ጆርጅ ድራር እዘን ክልተ እዚአን ገበናት ኣለዎ እሞ በዘን ገበናት እዚአን ኣይገስ ገሊኹም ዝጠፈሽኩም ማለት እዩ ኣብዚ ዩቱብ ፈቲንኩም በዚኹም ፈቲንኩም በቃ ምቕናዕ ዓቢኩም ማለት ሕጂ ከመይ ንገብር ነዚ ላዕሊ ከይዲ ዘሎ ከመይ ጌርና ንሕንኩሎ وخمي جرنا أجرون الصبر كمي جرنا أجرون الصبر وزلع لي بتصحي زلوا كمي جرنا أجرون الصبر أجاركم تسبيركم سون كوفيلكم علىهم صبر أجر سب كسبر أيكلني صبر أجرو كتسع أيكلن كابت هذا اللواج مش نخالي سب أجر خسبر سامع لهم أجاب جبروا نزهز بزي من يوم تمكم مزبلو زلوا I think تريوا معلهم على الميديا يزرق حلو بيجيك أنا إن حسدنان تويت عليهم أجارهم تشيرهم كوفيلهم زلوا توب يوتيوب مقنع عبيوم كال مدبات مقنع عبيوم حاجة خمي جرنا نحن كله نزي كمي جرنا جورج درار نحن كله وخمي جرنا أجارو نصب أجارو تتسبر أجرسب كسبر أكلني كوفيل الله كوفيل كنا الله كوفلوا وكوفل وسنة سرعة كوفل دهولات ودهولات
تعينت ناين دامن قلت ود قلت حتى لا ود حتى قلت حتى لا ود حتى لا قار نايمن كتسوبريكم قاركم تسيروا حزب كعيبكم عقطوا في لكم علو كفلوا اعرفوا استراتيجي غيروا مارشا غيروا سب اخبروا نحد سبقه زي تاريخه زي تاشمو او اتيكم اذنتنا يتبلوا تبلوا وانت تزاربون زنبركم وجورج دراسي اول قاو سبات اتيو خزارب انا هم تسفاي سمعيه يفلني حجي يدرسكاي تقدم حجي نسب نزتفال على سبات وقعوا زنبركا صلاتي خاطر نيركاب غلغله حجي نز حزب زغا تقنطيلكا سبسكرايب غبر لي كتلو مالك سبسكرايب اي غبرلكاني ولا نتول قسباي توقعيو اب ناي ولقسب اب حتلا اب قلت وريتكا تزارب توعل نحركونكا تسعبكا سب يلا ثم سعبوخا لو صنح لهم سمك انا شلل ازز كما سمعنا لهم سمعنا لهم ولاد مكرهت ريتا عدل يعاهو سمعنا لهم انت بلك مالو حجي تاخذ دلي زحلفك يا سرارحه انتي كم زنبري سبع زبكا نيرو حجي صاولا زبلص مدبادالو من كسعبكا اي سعبك خاني سب حجي تاي تقبر مالتي تناي قدم استراتيجي تمصملش كان سب توقع تجمر اوكي هاو إذا وركين عوفي كم يشرح حالك الله زكاي دازي أي شرح حالكم نيو سنة سرعات جبروا جيجاكم تأمينكم وأجباب جبروا أبغى لقلنا زجوا حلفة جبركم جيجاتات أقرأ محتاج تسبقي شو حسب من البات قرب تأمنكم يجمر قال على كله مدباتكم أتصفون حزبكم مهارلو زخيل حزبكم تقاملو زخيل نحزب زخبر أزار أربعة جباب أزار أربعة أنت متأكد بس والقسم نحن توقعتوا على كونكا والقسم أكل نايت حزبي تتوقع على لها سب أكل نايت حزبي نحزبي هتوقع على لها نحزبي هتوقع على لها نحزبي هتوقع على لها سلازي حزبي زغان تاي تدلي كشعبك تدلي مال نو أي شعبك كانيو وبنجار كاري يولو حميتاي حسد الناي مكون صابي قالوا ترقم يبلكان فشل سبيخي سلازي جورج درار بزقات عمزي سرحكا قصل بالف قلت ود قلت كنت تنعقل في الكايتفتن او مالسي اي نو دمبرص ايبلكاني مرش تراي تحستو خاي زقدس تحستو مدب كاي زقدس نه دخونه سبك بناص اخت مهورلكا استراتيجي ناتكا سود حرد كوينو بقى قتل كمهار دلي مهار زي دلك انا تو صقبي ولا حنتي دحن بتزغف مقدخ مهاري شغانتاي ابستاك ماركت كيدو $10 مسطفه سلامتاي سلتتا سلازي فوتو شعويتم كرديوي نمي جورج درار $290 كيهبسي 5,000 كسيره 10,000 كسيره شعوي 5,000 ده يبزح 10,000 ده يبزح $290 تفردنا عاكم كغدفي قالاي لعلو كله ازوم اب ميديا وصيوم توت دبلو زلو وانا هم تسفا يوتيوب ويوتيوب تاشمي بلين اب يوتيوب ببزحي اي نطفني ومالسي يوتيوب كن ما نمسم فوتو جن داس نوت مي او خيد ايدلخون حجي جن نزنا تكنولوجي ገለ ዝበሃል ዘሎ አው خزركو ማናቶም ኣብ ኤርትራ ዘሎ ዩቲዩብ ኣክሰስ ዘሎም ሰሚዐ ማለት ወሲ ተሓቅ ኣብ ቅድም ሰብ ዩቲዩብ ገለ ይዝ ግን እንታይ ከም ዘለ ስድሓን ኣው የለኹን ሕጂ ነይ ተዛርበና ዘሎ ና ጆርጅ ድራር እዩ ጆርጅ ድራር ስራሕካ ቀጽል ህዝብኻ አንቀሕ ህዝብኻ ክትቆመሉ ዝኽእል ዝተፈላለዩ ሓሳባት ኣምጽእ ስትራቴጂኻ ንቀያየርካ ምስ ግዜ ክትምዕብል ኣለካ ገሊኣኮ በቃ ዘሰይም ዓይነት ኣቀራርባ ዝብለካ ኣቀራርባ ሞ ዘይትቕይር ዓመታት መዋእል ሓደ ዓይነት ኣቀራርባ مارشا واستراتيجيتا تغيير استراتيجي نحن تغيركا لوطي مصني اكايدها تغير عليك ስለዚህ ሰብደ ይስዕበካ ዘሎ እንታዩ ንነብስኻ መረጽን ሪኢኻ ናይ በሐቂ እንታይ ግበራ ምዘና ወይ ካል ዝፈልጠካ ሰብ ሕተት እንታይ ጸገማያን እንታይ ድኽመታት ኣለኒ ወሕተት ናይ ህዝቢ ጸገም ኣይኮነን እቲ ጸገም ናትካ ህዝቢ ደይስዕበካ እንድሕራልዩ እቲ ጸገም ናትኪዩ ንነብስኻ መረጽን ሪኢኻ እቲ ዝቀለለ ንነብስኻ ክትእርሚ ንህዝቢ ክትቋጻጸሮ ይትኽእልኒኻ ስለዚ ጆርጅ ድራር በዚ ጋጣሚ እዚ 236,000 ቪወርስ ዘሎ 400,000 ማለት እዩ وربع مليون وني ينها خقصل سبع يوسخ الخ بزينا بزين دافته والله سلامتاي اول قسبات ترك مرك وريد يزاربني انا اتليش علي اخون قال سبعات مستنكفو قبر ملسخ هو مالسي مس اب قال انا خما بزي قاطعم زخ نغركا جورج درات سمع نهر عليها غزي خاي تطف نحملش كالو مابتناتهم ጨፈቃት ወረዳል ከዚያ ይተረሳ دخونه سب بزعبا خا تزاريبو حنت ملسي تهابو من ህዝብ ምልሰና ለና ህዝብ ንምልሳለና አይ ተዛርብ ስራካ ጥራይ ስራ እሱ ጓል መገዲየም ኮዝ ዱኻ ድፍትኑ ዘለው وقال مجدي ولي كابت دلغايو مزمر كوصوخا اب غلغله سمعيتاو كنكا غل قالات كتوصموني سب دخمت كرخبلكا مصعر زلو زيا تطنققلا سراحكا قصل هاجركا اتابابع غوسغواس غبرن حزبخا دي مهار دلكايو مهارو
بقى ازي انا دتابعك خلوا على سلازي انا درخب كلك ولا حنت جبن ولا حنت حماق ነገር ابزا دغ يلن زخونه ነገር جبن انت غيرك حماق انت غيرك ابزا مصينا خنزاربينا مال وكم ذا حج زمغسكا زلخو نجورج دراري ابصحلو زي اتم تصحطهم ون كم ذا ابزا مصي زمغسكا زلخو دكالاخل زلخو انت حب بدل غيرك ابزا مصي وني ابزا مصي خزاربلك ايش ميديا كم حسوميات اللابع وكم فيروسي حجه تاخذ لك هذا ليه قال ما قد خوس دخاد دليو بزحات ابز ميديا قلقل بلو نريهم علينا دحن زفكم ليه مطراي بصراحه كاتكور انتي دبال كلبي ينبح جمل كان انتي قبل بعزو يقصل ማለት بعزها قصل مرش حزب خانقه عدخا تخلاخل حزب خا مهر لغاس كون لغاس ولغاس تتጸገመ ሰብካ ከዓ حجز ول ابزيا داسيت قال ولا حنتي بلكان دحريو تزترف تاريخي بقى بعلي مسمر دحز ማለት سمعنا الله وجرج وسمعنا الله وكل بعلو مسمر سخوع يزبل صقم يله እዚ ህዝቢ እዚ ከዓኒ ኣብዚ ሚድያ ብዙሕ መናውራ መናፍሕ الف حسوتن حسوي አጽሚመሙና እንደመ ዓመታት ኢና ጸሚምና ህዝቢ ከናይ በሐቅ ነፍስ ወከፍ ونقي حلي نفس وكف سب من انتاي يبل انتاي يعلموا انتاي حساباته انتاي سمعيته نفس وكفهم نفلطهم قريهم انتاي خلوتهم انتاي نفلطينا حانت خلت حزب زبو يلم بجكا صرفي زغلوتهم على وز ميديا نريهم على ስለዚህ ብዙሕ جمل انتاي قبل بعزو يقصل كلب غان انتاي ثانك يو انجينير تسفاي كابل بي زمسجن بتخكل ولا حنت زوس خلاي بالليل كم تازبلكم يا تمرتي تدلينا انت لكم تمهروا ناين انا سايد لينيو زانا يوتيوب يا خلن انت لكم كعب تمهروا كم تازبلا ولا حنت كوس خلاي كلني كابل بي زمسجن اتا نزخلا تتكم يعني حزب زبلكم قربلكم كم وترو كينا وحقوق بتانات ملختك ودي ثانك يو فيري ماتش كابل بي مسكن انجينير تسفاي ابقال اسرح حساب من راغب تصبغ يمني لكم بزياخ برهويلو بنا توريتي منا روحنا يوتنفاسا سعيرا أبسا عجوني إريتراي صغفاي بلقي لنا مبزعاخ نحلو كم قدمنا